سلام كم يتغنوز خبركم تحتاتلتي إريتريان ميديا نيتورك زينا وشتن وطان حيزنا لكم كريمنا زلنا بيتروس منقس من سليمان اسمان عبدينا أرست زينا لعلواي لوخ إيرترا ملغت بريزيدنت إسياس نابع بومبر لعلاو بايتو سودان أبسحيون عب من محدار كبابي دعرق أولوس كوم زسارتو مدبات صريت بعوة تزازيمو عب نوزبا مايمنة عسرات سقما سدرا بيتات بتريتات أيسوم قامت وغنات ليبيا نبد ودب مصراتا تمرح نزنبرت مركب تركي كم زعاقة تغليتون أمريكا أبسدد فريات كسل سيمين كوريا بحبو كنت فاقم صنحان زوق ستن كبانة تتأكيدا عبي كاليفورنيا بالعلة كالت أتا متكعت السايبر كم تخايدة تحبيرون كم أكل نايتي أب مونغو إيرتران سودان زكايد سرع بزح مداوي من مخر بمنستر قدايات وصاي أتو عثمان صالحن أما خار بريزيدنت أتو يمانة قبر أبدن زقمة العلواي الأخ إيرترا تمالي شمون تتحساس ملغت بريزيدنت إسياس أفوركي ناب أبو منبر لؤلاو بايت السودان جنرال عبد الفتاح البرهان أبسحوم ملغت بريزيدنت إسياسن زي تخيل زتن أب هلو معبارتات إثيوبيان صلوؤو أب زوباو سلامن من رقان زتو كوريوم كلتيوم وغنات أب موداتا متحقاز إيرتران سودان نمدنفع زوباو شركنت نممعبالن كسرحو تسماميعهم أب نوزبا قالانا في تركب من محدار كبابي دعرق أولوس كوم زسارتو مدبات صريت مولو بمولو بمتكبارا كاب جنفر منستر تعنا زوا ماكل ورقة مسكرتو هيبا تمالي شمون تتحساس بستخايدة وكلت هزبي حالفت جنافر كبابي أوت عنا زوا ماكلن وكيل بيت صحفات مع كان هسانات حورات هاجرات يونيسيف هاب إيرتران زترخبوا لسنة سرعات أما حدار من محدار كبابي دعرق أولوس هاتو فت سمارايا كرتميتن عسران سدرا بيتات عين مدرب بمسرح تعنا كبابيين كم زراقا قصا بمتقاس هزبي نتزوات مدبات بملقات نمتكبار نزر أيو تقداس نتموغيسون أما حدار نوزبا قالانا فحي آتو محاري يوحانس دما كوم زسارتو حباراو مدبات صريتا بكلو كتاتاتو منستر تعنا بزقبرو زولو حيال قسقواس عبد زحلفة 11 عامتات كاب 30 كلتن عدتات دعرق أولوس تركبن 3 عدتات عب مدبات ملو بملو كم زي تكبروا بمقلات بتقل الله لعلي 11 شح عين مدري كم تصرحه إذ دما 9400 تاويت كم زشفن قريتون عب جنفر منستر تعنا زوا ماكل حلافي أهادو كبابي أو تعنا أتو أبراهام بلاي بوغنو عب نوزوباتات بريخ قالا نفحن سرجعان 9 عدتاتن كوشتاتن بدمر لعلي 26 شح عين مدري بمسرح صريتا كبابي أو حسن مهلاون بمحبار اتن زترفا 3 عدتات عب قرب أوان كم زتا قبروا الرقاقيتون نبرت دعرق أولس بوغنم من رقات صريت كبابي كاب زتفعلالي حمامات كم زقالاقل بقبري كم زتماهرو بمتكاس كاتسال نوتو نمو حاس كم سرحو قالاتيوم بيت صحفت منستر عيون محبراو دحنتنا بأنو الزوبا مايمنة نعسرات صقومات صدرابيتات بطريتات تايسوم إذا النفس وكفن بواقع 10 تشحناق فازت تايسات صدرابيتات أليت السنكولانن زقتماتن كومون أرقاويان دك أنستيون مخانن حلافة بيت صحفت أتو يمان أمينة حبيروم أتي ناي متياس مدب أكال نايتي محبرة قطباوت ساقمات زيغاتات نممحياش منقست زكايد زولت سعر مخانو زغالت أتو يمانه عامز تخيلة تمساسالي بطريت ناي متياس مدب عوت منبارو قليتوم أزي كمزي لنكولو نبرت من محدار كبابي سمامو نوزوبا عدخلا نميتن 10 تسقمات وغانات ناي إغلى حاجز كمز قبرو كابتن نوزوبا زرخبنا حبريتا ينتصر زينا وطعين تقامتو وغنات ليبيا ناب ودد مصراتا تمرح نزنبرت مركب تركي كم زعاقته منقست تركي قليتوم اتا مركب مدهانيتن كالناو تحكمنا نصعينا منبار زتقسم منግስት ቱርኪ እትስተወስደ ስጉምቲ ንረብሓታት ህዝቢ ሊብያ ባዕሉታ ዝጸሉ ምዃኑ ወቂስሎ ነቲ ስጉምቲ ዝቆነነ ሚኒስትር ጉዳያት ወጻኢ ቱርኪ ሃገሩ ብተቃዋምቲ ወገናት ሊብያ ንዝውሰድ ተጻባኢ ዝበሎ ንጥፈታት መልሰ ግብሪ ክትህበሉ ምዃና ሎሚ 9 ታሕሳስ ኣብ ዘውፅእ መግለጺ ኣጠንቂቑ ወታደራውን ጸጥታውን ቅልውላው ሊብያን ምህዳ ኣብ መንጎ መንግስትን ተቃዋምትን ዝተበጽሐ ስምዕ ምቁራጽ ተኽሲ ዛጊት ተኸቢሩ ከም ዘሎ ዝፍለጥ እዩ እቲ ስምምዕ ኣቐዲሙ ካብ ዝተበጽሐ ዲፕሎማስያዊ ምዕባለታት ዝሓሸ ውጽኢት ክርከቦ ከም ዝኽእል እዩ ዝእመት ብሰንኪ ግዳማዊ ወታደራዊ ምትእትታው ዝሰዓበ ቅልውላውታ ሰሜን ኣፍሪቃዊት ሃገር ንምዕራፍ ዝተኻየደ ዲፕሎማስያዊ ጻዕርታት ዝጥቀስ ውጽኢት ኣይተረኽቦን أمريكا أب سدد فريات كسل سمين كوريا بحبوء كنطفا كم صنحة نزوقستن 6 كوبانياتات
ዝተፈላለየ ሃገራት ኣጊዳ እተን ትካላት ንዋይ ናይ ምድስካል ስጉምቲ ክውሰደለን እንከሎ ምስ ኩባንያታት ኣሜሪካ ዝኾነ ንግዳዊ ንጥፈታት ከካይዳውን ተኸልኪለን ከም ዘለዋ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሜሪካ ኣብ 2017 ኣብ ልዕሊ ሰደድ ከሰል ሰሜን ኮርያ እገዳ ኣጽዲቓ ከም ዘላ ጸብጻባት ይጠቕሱ እዚ ተወሲዱ ዘሎ ሓድሽ እገዳ ቅልውላዊ ሓውሲ ደሴት ኮርያ ንምህዳእ ኣብ መንጎ ኣሜሪካን ሰሜን ኮርያን ክካየድ ንዝኽእል ሓድሽ ዲፕሎማስያዊ ርክባት ብኣሉታ ከይጸልዎ ስጋት ኣሎ ኣሜሪካን ሰሜን ኮርያን ኣብ 2018 ዲፕሎማስያዊ ዘተ ከካይዳው ካን ተጀመራ ከምቲ ዝድለ ከም ዘይሰጎመ ግና ጸብጻባት ይጠቕሱ ኣብ ክፍለ ሃገር ካሊፎርኒያ ኣብ ልዕሊ ዝመደበሩ አንጻር መጥቃዕቲ ሳይበር ዝነጥፍ ትካል ብደረጃ ሃገር ዝተመወለ መጥቃዕቲ ሳይበር ከም ተኻይደ ሰመዚ ጸጥታ ኣሜሪካ ስም ከይጠቕሱ ሓቢሮም ሩስያ ኣብ ሳልስ እዚ ኣብ ዝተፈጸመ መጥቃዕቲ ኢድ ከይሃለዋ ከም ዘይተርፍ ሰበስልጣን ኣሜሪካ ይወቕስለው ይኹን እምበር ብወገን ሩስያ ዝተዋህበ መግለጺ ዛጊት የለን ኣሜሪካን ሩስያን ብመጥቃዕትታት ሳይበር ንሓድሕደን ክወቃቕሳ ምጽንሐን ጸብጻባት ይሕብሩ አንጻር መጥቃዕቲ ሳይበር ከም ዝነጥፋ ዝገልጻ ሓያላን ሃገራት ረብሓታተን ንምውሓስ ክሰርሓሉ ምጽንሐን ክኢላታት ይጠቕሱ መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ብድሆታት ዓለምና ኮይኑ ከም ዘሎ ይፍለጥ ኣብ ልምምድ ዝነበረት ሄሊኮፕተር ፈረንሳ ወዲቓ ብምሕምሻሻ ብውሕዱ 5 ሰባት ሞይቶም እታ ሄሊኮፕተር ትማሊ 8 ታሕሳስ ኣብ ክልል ኣየር ኣኽራን ኣልፕ ልምምድ እናካየደትን ከላ ዛጊት ጠንቁብ ዘይተነጸረ ምኽንያት ከም ዝወደቐት ሰብ መዚ ፈረንሳ ሓቢሮም ገዳያት ብህይወት ንምድሓን ዝተኻየደ ጻዕሪ ክዕወት ከም ዘይከኣለ ዝተቐስቶም ሰብ መዚ ጠንቅቲ ሓደጋ ንምልላይ መርመራ ይካየድ ከም ዘሎ ገሊጾም ኣለዉ ብሪጣንያ ካብ ኤውሮጳ ሕብረት ጠቕሊላ ክትሰናበት ዝተዋህበ መሰጋገሪ ግዜ ከብቅዕ ሒደት ሳምንታት ጥራይ ተሪፍዎ ኣብ ዘለወሉ ኣብ መጻኢ ብዛዕባ ዝህሉ ንግዳውን ካልእን ዝምድናታት ኣብ ስምምዕ ንምብጻሕ ዝተኻየደ ተኸታታሊ ዝርባት ዛጊት ፍረ ከም ዘይተረኽቦ ተሓቢሩ ፕሬዚደንት ኮሚሽን ኤውሮጳ ሕብረት ቮንደር ላየንን ቀዳማይ ሚኒስተር ብሪጣንያ ቦሪስ ጆንሰንን ብ7 ታሕሳስ ኣብ ዘውፅዎ ሓበራዊ ጋዜጣዊ መግለጺ ኣብ ወሰንቲ ነጥብታት ብሰንኪ ዘሎ ፍልሊ ኣብ ስምምዕ ንምብጻሕ ዝኽእል ባይታ ገና ከም ዘይተጣጥሐ ገሊጾም እንተኾነ ግን ክልቲኦም ሰብ መዚ ዘሎ ፍልሊ ንምጽባብ ኣብ ስምምዕ ንምብጻሕ ዝኽእል ተወሳኺ ርክብ ኣብ ዝመጽእ መዓልታት ከካይዱ ምዃኖም ኣፍሊጦም ኣለዉ ክሳብ ሎሚ 9 ታሕሳስ ኣብ ስምምዕ ንምብጻሕ ናይ ግዜ ገደብ ገይሮም ዘለዉ መራሕቲ ኣባል ሃገራት ኤውሮጳዊ ሕብረት ጽባሕን ድሕሪ ጽባሕን ዘካይድዎ ኣኼባ ብሪጣንያ ብዘይ ስምምዕ ምስ እትወፅእ ንዝህሉ ኣሉታዊ ጽልዋ ንምውጋድ ኣብ ዝኽእል ትልሚ ክዝትዩ ከም ዝተሰማምዑ ተሓቢሩ ሚኒስተር ፋይናንስ ብሪጣንያ ብ7 ታሕሳስ ንባይቶ ሃገሩ ኣብ ዝሃቦ መግለጺ ብሪጣንያ ብዘይ ስምምዕ ኣባልነታ ካብ ኤውሮጳዊ ሕብረት ክትስሕብ ድልውቲ ከም ዘላ ይፍሊጡ በዚ ድማ ምፍልላይ ብሪጣንያን ኤውሮጳዊ ሕብረትን ብዘይ ስምምዕ ክዛዘም ዘሎ ተኽእሎ ዓዚዙ ይርከብ ኣብ መንጎ ብሪጣንያን ኣባል ሃገራት ኤውሮጳዊ ሕብረትን ዓመታዊ ናይ ልዕሊ $1 ትሪልዮን ንግዳዊ ልውውጥ ከም ዝካየድ ዝጠቐሱ ጸብጻባት ኣብ ስምምዕ ዘይምብጻሕ ንኹሎም ወገናት ብኣሉታት ዝጸሉ ከም ዝኸውን እዮም ዝእሙቱ ዘለዉ ኣሜሪካ ብጉዳይ ሆንግ ኮንግ ኣብ ልዕሊ 14 ሰብ መዚ ቻይና ሓድሽ እገዳ ወሲና እዚ ሓድሽ እገዳ እቶም ሰብ መዚ ናብ ኣሜሪካ ከይገሹ ዝኽልክልን ሕሳባቶም ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ትማሊ 8 ታሕሳስ ኣፍሊጡ ኣፈኛ ሚኒስትሪ ጉዳያት ወጻኢ ቻይና ብዛሃበቶ መግለጺ ቻይና ኣብ ሉዓላውነታ ጸጥታን ረብሓታታን ዝግበር ምትእትታው ዕሽሽላ ከም ዘይተሓልፎ ብምንጻር ነዚ ብኣሜሪካ ዝተወስደ ስጉምቲ ተሪር መልሰ ግብሪ ከም እትህበሉ ኣፍሊጣ እዚ ከምዚ ኢሉ እንከሎ ኣሜሪካ ንደሴት ታይዋን ተወሳኺ ኣጽዋር ክትሸጠላ ንዘውጻእቶ ሓድሽ ውጥን ቻይና ኣድላይን ተመጣጣንን መልሰ ግብሪ ከም እትህበሉ ኣጠንቂቓ ኣሜሪካ ምስ ኣካላ ዝኾነ ደሴት ታይዋን ትምስርቶ ዝምድናታት ይኹን እትገብሮ ውዕል መሸጣ ኣጽዋር ቁሉዕ ምትእትታው ኣብ ሉዓላውነታ ምዃኑ እትገልጽ ቻይና ተሪር መልሰ ግብሪ ከም እትህበሉ እያ ከተጠንቅቕ ጸኒሓ መንግስቲ ቻይና ሉዓላውነት ጸጥታን ረብሓን ሃገሩ ንምርጋጽ ወታደራዊ ሓይሊ ንምጥቃም ድሕር ከም ዘይብል ብተደጋጋሚ ከጠንቅቕ ጸኒሑ መንግስቲ ፓኪስታን ኣብ ልዕሊ ሓምላይ ሽፋን ወሪዱ ዘሎ ዕንወት ንምሕዋይን ዕቃባ ኣከባቢ ንምርግጋጽን ሓድሽ ወፍሪ ምግራብን ምስፋሕ ሓምላይ ሽፋንን ኣበጊሱ በዚ መሰረት ብ7 ታሕሳስ ኣብ ከባቢ ከተማ ኢስላማባድ ልዕሊ 1 ሚልዮን ፈልሲ ናይ ምትካል ዕውት ንጥፈታት ከም ተሰላሰለየን ማዕከና ዜናታ ሃገር ኣቃሊሐን ፓኪስታን ኣብ ኣህጉር ኤስያ እታ ዝለዓለ ብርሰት ኣግራብ ዝምዝገበላ ሃገር ምዃና ዝሕብሩ ጸብጻባት ኣከባቢ በዝን ተቐጺሉ ጫካታትን ሓምላይ ሽፋንን ናይቲ ሃገር ኣብ ዝመጽእ 50 ዓመታት ነበረ ክኸውን ከም ዝኽእል የጠንቀቑ
እዚ ብምትሕባር ዝተፈላለዩ ኣካላት ዕቃበ ኣካባቢ መንግስቲ ፓኪስታንን ከተማ ኢስላማባድን ዝተሳላሰለ ዕዉት ስራሓት ኣብ ዝመጽእ 3 ክሳብ 8 ኣዋርሕ ዓበይቲ ዓወታት ከጓናጽፍ ከም ዝኾነ እዮም ነቲ መደብ ዝመርሑ ዘለዉ ክኢላታት ዝሕብሩ። ኣብዚ ወፍሪ ምግራብ ውልቀ ገረብትን ወለንታዋይንን ይሳተፉ ከም ዘለዉ ዝገለጹቶም ክኢላታት ዝሰፍሐ ክፋል ሕብረተሰብ ብምስታፍ ንቕሓት ንምብራኽ እውን ጻዕርታት ይካየድ ከም ዘሎ ገሊጾም። እቲ መስርሕ ምግራብ ብሓድሽን ኣድማዒ ኮይኑ ዝተረኽበን ሜላ ይካየድ ከም ዘሎ ዝገለጹቶም ክኢላታት ልዕሊ 1.5 ሚልዮን ዘርኢ ዝተፈላለዩ መበቀሎ ኣግራብ ኣብ ሰፊሕ ከባቢታት ኢስላማባድ ንምትካል ከም ዝበቕዑ የረዱ።